ኣብ ወደይ ዘጋጠመ ሎሚ ኣባይ ኣጋጢሙኒ ን40 ዓመታት ሰራሕተኛ ጥዕና ኮይኑ ዘገልገለ ዋኮ ከደር ዓርቢ 10 ሚያዝያ 2026 ዓመተ ምህረት ብህዝቢ ኣብ ማእከል ከተማ ተሃሪሙን ብዕዳርባ እምኒ ተቐጥቂጡን እዚ ካብ 1986 ጀሚሩ ተሓጋጋዚ ጥዕና ክሳብ ነርስ ኣብ ዝተፈላለዩ ፀብሕታት ዝሰርሐ ሓኪም ጥረቱ ክሓትት ናብ ዝብለሉ ዝነበረ እዋን ሰነዳቱ ኣብ ቦርሱ ሒዙ ይኸይድ ነበረ። ናብቲ ናይ ሓፂር ርሕቀት መዋፈሪ መካይን ዝርከባሉ ቦታ ምስ በፅሐ ሓደ መንእሰይ ብድሕሪኡ ኮይኑ ክፅውዖ ጀመረ። ተገልቢጡ ምስ ረኣዮ ዝፈልጦ ሰብ ስለ ዘይነበረ ርሕቕ በልክዎ ይብል ዋኮ ነታ መዓልቲ ክዝክራ እንከሎ ናይ ድሓን ከም ዘይኮነ ስለ ዝተረዳእኒ ብዝተኻእለኒ መጠን ብቕልጡፍ ናብቲ እንዳ መዋፈሪ መካይን ክኸይድ ጀመርኩ ይብል እቲ በዓል ሞያ ጥዕና ንቢቢሲ ኣብ ዝሃቦ ሓበሬታ። ሓሳቦም ናብ መዋፈሪ መካይን እንተኣትዮም ሓለውቲ ጸጥታ ምህላዎም ስለ ዘይተርፍ ከጋላግልዎም ዝብል ሓሳብ ነይሩ። እንተኾነ ከምቲ ሓሳቦም ዝኾነ ይኹን መከላኸሊ ይኹን ዝከላኸለሎም ነገር ኣይነበረን። ናቱ መዋፈሪ ከኣቱ ኣስታት 50 ሜትሮ ምስ ተረፎም ኣርኪቡኒ ሞባይለይ ኣምጻለይ እውን ኢሉኒ ይብል። ኣነ ድማ ዓይነይቲ ሞባይል በልክዎ። ንሱ ድማ እታ ኻባይ ዝወሰድከያ ሞባይል ኣምጻለይ ኢሉኒ ከም ዝሰረቕኮ ገይሩ ተዛሪቡኒ። ወላ እኳ ናይቲ ሰብ ሞባይል ከም ዘይወሰድኩ እንተገለጽኩሉን ኣይተኣመነለይን። እቲ ሰብ ክኣምኖምን ክሰምዖምን ከም ዘይከኣለ ዝገልጽ ዋኮ ካርመኒ ጀሚሩ ይብል። ብተደጋጋሚ ወቂዑኒ እቶም ኣገልገልቲ ኣሽከርከርትን ኣብቲ ከባቢ ዝነበሩ ሰባት ብጉያ መጺኦም ሰራቒ ኢሎም ጨደሩ ወቂዖምኒ ብሓይሊ ወቂዖምኒ ይብል ክዝክር እንከሎ በተደጋጋሚ ወቂዖምኒ እቶም ተገልገልትን ኣሽከርከርትን ኣብቲ ከባቢ ዝነበሩ ሰባት ብጉያ መጺኦም ሰራቒ ኢሎም ጨዲሮም ወቂዖምኒ ብሓይሊ ወቂዖምኒ ክብል ይዝክር። ኣብ ልዕሊ ሰራሕተኛ ጥዕና ዋኮ ዝተፈጸመ መጥቃዕቲ ዘርኢ ቪድዮ ኣብ ዝሓለፈ ሰሙን ኣብ ማሕበራዊ መራኸቢታት ተዘርጊሑ። ኣብ ሓደ ቪድዮ ዋኮ ቦርሳ ሒዙ ብሓያሎ ሰባት እናተሰዓበ ክሃድም የርኢ። ኣብ ርእሲኡ በተደጋጋሚ ክህረሙን ይርአ። እናጨደረ ክሃድምን ዝፍትን ዋኮ ኣብ ጸገማይ ግንባሩ ሕበጥ ይርአ። ኣብ ካልእ ቪድዮ ድማ ብሓያሎ ሰባት ተኸቢቡ ክጭድሩ ዘርእዩ ሰራቒ ውፃእ ክብሉ ሓያሎ ሰባት ኣብ ቅድሚትን ድሕሪትን ኣብ ጁብኡ ክፍትሹን የርኢ። ሓደ ሰብ ኣብ ጁባ ኣፍልቡ እናፈተሸ ገለ ነገር እናሰሓብም ብቪድዮ ተቐሪጹሎ። ዋኮ ንቢቢሲ ኣብ ዝሃቦ ሓበሬታ ንመጓዓዝያ ዝኸውን ገንዘብ ኣብ ዝተፈላለዩ ጁባታተይ ዝነበረ ኣስታት 4,000 ብር ወሲዶምለይ እውን ይብል። ድሕሪ ብዙሕ መግረፍቲ ናብ ኣብ ጥቕኡ ዝነበረ መደበር ፖሊስ ከም ዝወሰድዎን ይዝክር። ፖሊስ ንዓይን ንዑን መርሚሮምና ኣዝዮም ቀጥቂጦምኒ ኩሉ ኣካላተይ ሓቢጡ ኣብኡ እውን ኣሲሮምኒ ይብል። ኣብ ቤት ማእሰርት እንከለኹ እውን ኪድ ሕክምና ውሰድ ኢሎምኒ ይብል ንቢቢሲ ክዛረብ እንከሎ መግረፍቲ ናይ ሰራሕተኛ ጥዕና ዘርኢ ቪድዮታት ኣብ ማሕበራዊ መራኸቢታት ብሰፊሑ ብምዝርጋሕ ኣብ ብዙሕ ቁጥዕ ፈጢሩሎ። ፖሊስ ምሕዳር ከተማ ባሌ ሮቤ ኢትዮጵያ ኣብ ዘውፅኦ መግለጺ ንዋኮ ብምህራም ዝተጠርጠሩ 7 ሰባት ኣብ ትሕቲ ቀይዲ ከም ዝኣተዉ ሓቢሩ። ብተወሳኺ ኣብ ልዕሊ እቶም ጥርጡራት ሕጋዊ ስጉምቲ ንምውሳድ ነቲ ጉዳይ ይምርምሩ ከም ዘለዉ እውን ገሊጾም። እቲ ዋኮ ዝተባሃለ ሰራሕተኛ ጥዕና በቲ መግረፍቲ ከቢድ መጉዳእቲ ከም ዝበጽሖን ብተወሳኺ ኣብ ጸጋማ ኢዱ ስምብራት ከም ዝገደፈን ይገልጽ። እቲ ቁስሊ ክሓዊ ይኽእል እዩ፣ ስጋይ ምህራሞም ጸገም የብሉን ይብል ዋኮ። ኣብ እምርኡ ክወፅእ ዘይክእል ግን እቲ ኣብ ወዱ ዘጋጠመ ንዕኡን ምግጣሙ እዩ። ኣብ ወርሒ ሓምለ 2018 ወዲ 25 ዓመት ወዱ ከም ዝሰኣነ እዩ ዝገልጽ። ኣብቲ እዋንቲ ድሕሪ ምምጻእ ሓድሽ መንግስቲ ኢትዮጵያ ቀዳማይ ሚኒስትር ኣብይ ኣሕመድ ኣብ ዝተፈላለዩ ከባቢታት እታ ሃገር ግጭትን ዘይምርግጋእን የጋጥም ነይሩ እዩ። ዋኮ ከም ዝበሎ ወዱ ሮሞዳን መራሒ መኪና እዩ ነይሩ። ኣብ ሮቤ ናብ ሶማሊላንድ ዝኸይድ መራሒ መኪና ስለ ዝነበረ ኣብኡ ምስ በጽሐ ብዕጡቓት ሓይልታት ሶማልያ ብጭካነ ተሃሪሙ ሞይቱ ይብል። ሞት ወዱ ኣብ ሓዘን ከም ዝገደፎ ዝገለጸ ዋኮ ምስ ቢቢሲ ኣብ ዝገበሮ ቃለ መሕተት ንኻልኢታት ስቕ ኢሉ ክዛረብ ኣይከኣለን። እቲ ኣብ ወደይ ዘጋጠመ ሎሚ ኣጋጢሙኒ በለ ብሓዘን ብዝተመልአ ድምፂ። ኣብ እምሮይ ፈጺሞም ዘይድምሰሱ ክልተ ነገራት ኣለዉ። ቀዳማይ እቲ ኣብ ወደይ ዘጋጠመ ናይ እምሮ በሰላ ገዲፉለይ ኣሎ። ከምዚ ዓይነት ነገር ደጊሙ ምስ ኣጋጠመኒ ድማ ተወሳኺ በሰላ እዩ ይብል። እቲ ሞባይለይ ሰሪቕኒ ኢሉ ዝኸሰሰ መንእሰይ ከይረጋገፀ ነቲ ኩነታት ከይተረድኦን ንማህረምቲ ምግያዩ ጽቡቕ ኣይኮነን፣ ወቂዑኒ፣ ጎዲእኒ፣ ንኻልኦት እውን ኣቃሊዑኒ ይብል። እቲ ሰብ ነቲ ኣብ ቦርሱኡ ዝነበረ ሰነዳት ድሕሪ ምርኣዩ ሰንቢዱ ጌጉኡ ተረዲኡ ተጣዒሱ ድማ ኢሉ
ብፍላይ እቶም መንእስያት ነቲ ጉዳይ ከይፈተሹ ንምጥቃዕ ሙግያዮም ወቒሱ። ኣብ ልዕሊ ዋኮ ዝተፈጸመ መጥቃዕቲ ዘርኢ ቪድዮታት ምስ ተዘርግሐ ተጠቀምቲ ማሕበራዊ መራኸቢታት ሓገዝ ክገብርሉ ጸዊዖም እዮም። ትማል ሰንበት ኣብ ማእከል ኤግዚቢሽን ኣዲስ ኣበባ ስነ ስርዓት ሽልማትን ንምስጋን ዘካይድ ዝነበረ ባንኪ ኣዋሽ ንኣቶ ዋኮ ናይ 500,000 ብር ናይ ክብሪ ሽልማት ከም ዝሃበ ኣፍሊጡ ነይሩ። ምምሕዳር ከተማ ባሌ ሮቤ ድማ ንመንበሪ ነቲ ሰራሕተኛ ጥዕና ዝኸውን መሬት ከም ዘወፈየ ዝገለጸ ሓበሬታ እውን ብሰፊሑ ዘርጊሑ ኣሎ። ይኹን እምበር ብዛዕባ እዞም ህያባት ብቢቢሲ ዝተሓተተ ዋኮ ብዘይካ ዝተፈላለዩ ሰባት ኣብ ባንክ ሕሳቡ ዘእተውዎ ገለ ገንዘብ ኣብ ኢዱ ዝኣተወ ነገር ከም ዘየለውን ድሒሩ ገሊጹ። ኣብ መንጎ መራሒ ካቶሊካዊት ቤተክርስትያን ዓለምን ፕረዚደንት ኣሜሪካን ዝተጀመረ ዳርባ ቃላት ይቕጽል ኣሎ። ርእሰ ሊቃነ ጳጳስ ሊዮ ኣብ ዝሓለፈ ሰሙን ኣብ ኤክስ ኣብ ዝሃቦ ርእይቶ ደርበይቲ ቦምባታት ደቂ መዛሙርቲ ክርስቶስ ኣይክኾኑን እዮም ክብል ነቐፌታ ውርዊሮም ነይሮም። በቲ መግለፂ ግን ንዶናልድ ትራምፕ ኣቆጢዑ እዩ። እቲ ፕረዚደንት በቲ ዝውንኖ ማሕበራዊ መራኸቢ ሶሻል ትሩዝ ኣብ ዝሃቦ ግብረ መልሲ ኣብ ክንዲ ፖለቲከኛ ዓብ ርእሰ ሊቃነ ጳጳስ ንምዃን የተክሩ ብምባል ክምዕዶም ፈቲኑ እዩ። እቶም መንፈሳዊ መራሒ ኣብ ጉዳይ ገበን ድኹም እዮም ዝበለ ትራምፕ ፀግዒ ሕሉፍ ፀገማውያን ኣለዎም ክብል እውን ወቒሱ ነይሩ። ኣነ ኣብ ዋይት ሃውስ እንተዘይህሉ ነይረ ወይ ከም ፕረዚደንት እንተዘይህሉ ነይረ ሊዮ ኣብ ቫቲካን ኣይመሃለዎን እውን ኢሉ። ኣቡነ ሊዮ መበል 14 ናብ ኣፍሪካ ብዝጎሽሉ ዝነበሩ እዋን ንጋዜጠኛታት ኣብ ዝሃብዎ መብርሂ እውን ንግብረ መልሲ ትራምፕ ምላሽ ሂቦም እዮም። ወታደራዊ ስጉምቲ ቦታ ናጽነት ወይ እውን ሰላም ኣይክፈጠርን እዩ ክብሉ ኣጠንቂቖም። ኣብ ጉንበት 2025 ዝተመርጹ ፈላማይ ኣሜሪካዊ ርእሰ ሊቃነ ጳጳስ ሊዮ ኣብ መጀመርታ ካብቶም ቅድሞም ዝነበሩ በተደጋጋምን ብግልጽን ንምምሕዳር ትራምፕ ዝነቕፉ ዝነበሩ ጳጳስ ፍራንሲስ ብዝተፈለየ ብቕጡብ ቅዲ ሒዞም እዮም ስርሖም ጀሚሮም። ርእሰ ሊቃነ ጳጳስ ሊዮ ብዛዕባ እቲ ኣብ ኢራን ዝካየድ ዘሎ ኩናት ብቐጥታ ንትራምፕ ቅድሚ መንቃፎም ኣብ መንጎ ቫቲካንን ዋይት ሃውስን ወጥሪ ካብ ዝሰፍን ኣዋርሕ ኣቕፂሩ ኣሎ። ድሒሩ እውን ዶናልድ ትራምፕ ብኤአይ ዝተሰርሐ ሓደ ስእሊ ንሓደ ሰብኣይ ክፍውስ ወይ ኢየሱስ ተመሲሉ ዘርኢ ስእሊ ኣብ ናቱ ማሕበራዊ ሚድያ ለጢፉ። እዚ ስጉምቲ ኣብ መራሕቲ ሃይማኖትን ተዓዘብትን ነቐፌታ ስዒብ እዩ። ነዚ ስዒቡ ድማ ዶናልድ ትራምፕ ነቲ ስእሊ ካብ ማሕበራዊ ሚድያታቱ ኣልይዎ እዩ። ርእሰ ሊቃነ ጳጳስ ሊዮ ቴህራን ብዛዕባ ኒኩለራዊ ኣጽዋር ዝርርብ ከምኡውን መጻወቢ ሆርሙዝ ንዘቐረበላ ጠለባት እንተዘይተቐቢላ ኣሜሪካ ስልጣነ ኢራን ክድምስስ ትኽእል እያ ንዝብል መጠንቀቕታ ትራምፕ ድሕሪ ምኹናኑ ዝሰዓበ እዩ። ርእሰ ሊቃነ ጳጳስ ነቲ ስጋት ብሓቂ ተቐባልነት ዘይብሉ ክብል ብምግላጽ ካቶሊካውያን ንፖለቲካዊ መራሕቲ ንሰላም ክሰርሑ ጸቕጢ ክገብሩ ኣተሓሳሲቦም እዮም። ርእሰ ሊቃነ ጳጳስ ሊዮ ቅድሚ ሒደት መዓልታት ንትራምፕ ብቐጥታ ብሽሙ ጸዊዖም ነቒፎም እዮም። ፕረዚደንት ኣሜሪካ ኣብ ቀረባ እዋን ነቲ ኩናት ከብቅዕ ከም ዝደሊ ከም ዝገለጸ ነጊሩኒ እዚ ንኸይፈሽል ከም ዝገብር ድማ ተስፋ ገብር ብምባል ብ31 መጋቢት ንጋዜጠኛታት ተዛሪቦም ነይሮም። ብሰንበት እቶም ወዲ 70 ዓመት ርእሰ ሊቃነ ጳጳስ ነቲ ዝቕጽል ዘሎ ምፍሳስ ደም ከብቅዕ ንመራሕቲ ዳግማ ኢለሚኖም ነቲ ኩናት ዘናህር ምድንጋር ኢሎም ዝገለጽዎ ነገር ድማ ኮኒኖም።